በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ተድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ስፋሕ መድኃኔዓለም ኣቦይ ጽቡቕ ውዒለ ከምቲ ኣነ ጽቡቕ ዝወዓልክዎ ጽቡቕ ክትብሉ ድማ ናይ ኩሉ ግዜ ተስፋይን ትምኒተ እዩ። ኣሜን። ስንክሳር ዘወርሃ መስከረም 27 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ሄሉ ዝኽሪ ናይ ጻድቅ ንዓለም ዝነብር ካብ ኩሉ ክፉኡ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በዘለማዓንቲ ወርሓዊ በዓል መድኃኔዓለም ኣምላኽና እዩ። መስከረም 27 ቸርነቱን ምሕረቱን ይቕረታኡን ኣምላኽነቱን ናይ መድኃኔዓለም ኣምላኽና ምስ ኩላትና ይኹን። ብዝፈሰሰ ደሙ ብዝተቖርሰ ስግኡ ድማ ካብ ኩሉ ክፉኡን ዘበለን ኩሉ ነገር ይሓልወናን ይሰውረናን ኣሜን። ቸርነቱ ምስ ኩላትና ይኹን። ወላዲት ኣምላኽ ቅድስት ድንግል ማርያም ኣዴ አንደበት ኩነኒ ቅዱስ ሚካኤል ገብርኤል በየማነ ጸጋመ ይቁምለይ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መስከረም 27 ዝኽበሩ ዓመታዊ ናይ ቅዱሳን በዓላት ሰማዕት ቅዱስ ኤዎስጣቴዎስን ቤተሰቡን እዮም። ቅዱስ ኤዎስጣቴዎስ ኣብ ናይ ሮሜ ግዛት ወይ ከዓ ውሽጢ ካብ ዝነበሩ ናይ ወታደራት ሮማ ሓለቓ በዓል ብዙሕ ጸጋን ዝነበረ መኮንን ናይቲ ከተማ እዩ። ግን ብእምነቱ ኣረማዊ ኮይኑ ስሙ ግን ቂዶስ ተባሂሉ ይጽዋዕ ነበረ። ብእምነቱ ቅኮ ዝግብኦ እንተዘይነበረ ግን ኣዝዩ ቁኑዕን ገባሪ ሰናይን ንምጽዋት ንዘይብሎምን ነዳያንን ንምሃብ ፈጣንን ርህሩህን ነበረ። እግዚአብሔር ርህሩህንኡ ርእዩ ናብ ቁኑዕ መንገዲ ናብ ክርስትና ክመርሶ ስለ ዝደለየ ተገለጸሉ። ናብ ሃድን ዋልያ ወይ ከዓ ዓጋዜን ምስ ወፈረ ድማ ጎይታናን ኣምላኽናን መድሓይናን ኢየሱስ ክርስቶስ ኣብ ልዕሊ ቀርኒ ናይቲ ዓጋዜን ብብርሃነ መስቀሉ ተገልጸሉ። ከምቲ ንሃዋርያ ጳውሎስ ንቅዱሳን ከሳድድ ከሎ ኣብ ደማስቆ ብብርሃን ተገሊጹ ናብ ክርስትና ክምለስን ሃይማኖት ከደልድልን ብዙሕ መከራን ስቃይን ብስሙ ክቕበል ዝመኸሮ ማለት እዩ። ብስሙ ከኣምን ክርስቲያን ኮይኑ ክርስቲያናዊ መከራ ክቕበል ብብርሃነ መስቀሉ ተገሊጹ መኸሮን ኣጸናንዖን። ቂዶስ ወይ ከዓ ኤዎስጣቴዎስ ድማ እቲ ኣብ በረኻ ዝረኣዮ ኩሉ ንበዓልቲ ቤቱ ነገራ እሞ ተተሓሒዞም ናብ መምህራን ቤተ ክርስቲያን ረኺቦም ብግቡእ ተማሂሮም ኣሚኖም ምስ ክልተ ደቆም በዓልቲ ቤቱን ተጠሚቖም ክርስትና ተቐበሉ እሞ ኤዎስጣቴዎስ ኢሎም ሰየምዎ። ድሕሪዚ ንክርስትንኡ ብዝግባእ እንዳገልገሉ ከለው ኣብቲ ዝነብሩሉ ዝነበረ ዓዲ ድማ ድርቂ ኣተወ እሞ ምንም እኳ መኮንን እንተነበረ ገንዘቡ ብምጽዋት ወዲእዎ ስለ ዝነበረ ባረቱ ከይተረፉ ተባተትኑ ማለት ባረቱ ከይኮኑስ ተላጊጾምሉ ማለት እዩ እሞ ዝብላዕ ሰኣነ እሞ ካብ ስልጣኑ ድማ ኣውረድዎ። ካብ ስልጣኑ ምስ ኣውረድዎ ድማ ስለ ክርስቲያናዊ ህይወቱ ክብል ንኩሉ ተዓጊሱ ክልተ ደቁን ሰበይቱን ሒዝዎም ናብ ስደት ኣምርሐ እሞ ኣብታ ተሰቂልዋ ዝነበረ መርከብ ገንዘብ ስለ ዘይነበሮ ሰበይቱ ዘሪፎም ወሰድዋ ንባዓልቶም ማለት እዩ። ገንዘብ ስለ ዘይነበሮ ደቂ ሒዙ ዝፈትዋ ሰበይቱ ስለ ዘሕደግዎ እንዳበኸየ እንዳልቀሰ ናብ ካልእ ገምገም ተሳገረ። ኣቐዲሞም ሰበይተይ ሕጂ ድማ ደቀይ ከየሕድጉኒ ብምባል ብሰበይቱ እንዳተጨነቐ ነቲ ሓደ ሓቒፉ ነቲ ሓደ ድማ ብኢዱ ሒዙ ናብቲ ካልእ ገምገም ከደ እሞ እቲ ሩባ ውሕጅ መሊኡ ስለ ዝጸንሖ ንኽልቲኦም ሒዝዎም ክሓልፍ ስለ ዘይከኣለ በብሓደ ሒዝዎም ክሓልፍ ብምባል ነቲ ሓደ ኣብቲ ገምገም ገዲፉ ነቲ ሓደ ሓንጊሩ ናብ ማዕዶ ኣሳገሮ እሞ ነቲ ዝተረፈ ከምጽኦ እንተኸደ ኣንበሳ ተሰኪምዎ ሃደመ እሞ ዝቐደመ ሰበይቱ ሓዚኑ ከይኣኽሎ ብውላዱ ተደገመ እሞ ኣዝዩ ጓህየ። ኣምሪሩ እንዳበኸየ ድማ ናብቲ ሓደ ወዱ ተመልሰ እሞ እቲ ሓደ ወዱ ድማ ተኹላ ተሰኪምዎ ሃደመ። እዚ ኩሉ ዘጋጠሞ ሰብኣይ ርእሱ ሒዙ
ብኣውያትን በኸያትን ደኺሙ ናብ ሰማይ ጠመተ እሞ ክዕዝሕዞን ዝጭብጦን ምስ ጠፍኦ ኦ ሓዘን እዮብ እቲ ድብስ እግዚኣብሔር ይቕረ ግበረለይ ሰበይቲ ዝሃብካኒ ንስኻ ኢኻ ውላድ ዝሃብካኒ እውን ንስኻ ኢኻ ንኹሎም ድማ ኣርኢኻኒ ኢኻ እሞ ኣርኢኻ ወሲድካዮም እግዚኣብሔር ኣምላኸይ ከም ዝቐደመ ብመከራ ዝተዓገሰ እዮብ ትዕግስቲ ሃበኒ ንስኻ ሃብካኒ ንስኻ ወሲድካዮም ስምካ ንዘለኣለም ዝኸበረን ዝተመስገነን ይኹን ኢሉ ሰጊዱ ብድድ በለ እሞ ናብታ ኣብ ጥቕኡ ዝነበረት ዓዲ ኸይዱ ተዓሲቡ ክሰርሕን ክርስቲያናዊ ህይወቱ ብምስጋና ጀመረ። ምንም እኳ ስጋዊ ሓዘን እንተተሰምዖ ብትዕግስቲ ክመርሕ ጀመረ። ድሕሪ ነዊሕ ግዜ ጥሜትን ድርቅን ናይቲ ሃገር ጠፊኡ መኮንን ኣብ ዝነበረ ግዜ ብሰናይ ተግባሩ ዝፈልጦ ሰብ ኣብሮም ነገሰ እሞ በጃኹም ደሊኹም ኣምጽኡለይ በሎም እሞ ድሕሪ ብዙሕ ኮለል ነፍሱ ተበላሽዩ መልክዑ ብሓዘን ተበላሽዩ ረኸብዎ እሞ እዞም ናብ ንጉስ ኣምጽእዎም እቲ ዝነገሰ ዓርኩ ድማ ተቐቢሉ መኮንን ገይሩ ሸየሞ ከምቲ ዮሴፍ ኣብ እስር ቤት ናይ ግብፂ እንከሎ ምስኡ ተኣሲሩ ዝነበረ መኮንን ምስ ወፀ ዝዘከሮ እሞ ሕልሚ ብምፍታሕ ኣብ እስር ቤት ኣውፂኡ ኣብ ንግስነት ፈርዖን ኢድ ከም ዝህልዎ ዝገበረ እግዚአብሔር ድማ ብሰናይ ተግባሩ ብዓርኩ ገይሩ ናብቲ ዝነበሮ ሓላፍነት መለሶ እሞ ኣብቲ ናቱ ግዝኣት ካብ ብዙሕ ቦታታት ድማ ኣኪቡ ሰራዊት ከም ቀደሙ ብዝግባእ መልሚሉ ብስነ ምግባር ኣዝዮም ደስ ዝብሉ ብስነ ስርዓትን ፍቕሮም ዝስሕቡ ክልተ መንእሰያት ኣዝዮም ዝፋተውን ቁኑዓትን ነበርዎ እሞ ኤዎስጣቴዎስ ድማ ኣብ ግዝኣቱ ናይቶም መንእሰያት ስራሖምን ሰናይ ተግባሮምን ርኢዩ ሓለቓ ናይቲ ግዝኣቱ መማኽርቱን ገበሮም። እቶም ክልተ ወተሃደራት ድማ ኣዝዮም ይፋተው ነበር እሞ ሓደ መዓልቲ ንበዓል መዳለዊ ዝኸውን ወይኒ ከምጽኡ ናብቲ ናይ ኣታኽልቲ ወይኒ ከዱ እሞ ነታ ኣብኡ ትሕሉ ዝነበረት ሰበይቲ ከይዶም ወይኒ ክትህቦም ሓተትዋ እሞ ንሳ ድማ ትሕትነኦምን እንዳረኣየት ፍቕሮም ኣግሪሙላ ሃበቶም እሞ ኣብ ጥቓኣ ኮፍ ኢሎም ከለዉ እስከ ከመይ ኣተዓባብየኻ ንገረኒ በሎሞ እቲ ሓደ ቀደም ብንእሽተይ ከለኹ ጥሜት ኮይኑ ኣቦይ ናብ ስደት ሒዙና እንዳኸደ ሰሊ ስለ ዘይነበሮ ንኣደይ እቶም ሰብ ጃልባ ንኣደይ ብሓይሎም ወሲዶማ ካብኡ ኣቦይ ንዓይን ንሓወይን ሒዙና እንዳኸደ ከሎ ውሕጅ መሊኣ ስለ ዝነበረት ንዓይ ከስግረኒ ምስከደ ንሓወይ ከምጽኦም ምስከደ ኣንበሳ ወሰዶ ንዓይ ድማ ተኹላ ወሲዱ ኣብ ከተማ ሰብ ኣዕብይኒ በሎ እሞ እቲ ሓደ ሓው ድማ ተመሳሳሊ እዩ ግን ታሪኽና ብምባል ንሱ እውን ነገሮ እሞ እታ ኣታኽልቲ ትሕሉ ዝነበረት ሰበይቲ ብጽሞና ሰምዖም ስለ ዝነበረት ዝወለለት ማህፀን ትዕግስቲ ተስኣና እሞ እዚ ኩሉ ምስ ሰምዐት ከብዳ እንዳተገላበጠ ልባ ብሓጎስ መሊኡ ክልቲኹም ደቀ ኢኹም በለቶም ብዓቢ ድምፂ እንዳንበለት ካብቲ ናይ ኣታኽልቲ ወይኒ ወፂኣ ክሳዶም ሓኒቓ እንዳነብዐት ሓቒፋ ምስዳድ ከልኣቶም እሞ ንሶም ድማ ካልኣይ ፍጥረት ኮይኑዎም ብታሕጓስ ተሓቋቒፎም ተሰዓዓሙ። ንጉስ ኤዎስጣቴዎስ ድማ እዚ ምስ ሰምዐ እንተኸደ ሓላዊት ኣታኽልቱ ዝነበረት ሰበይቱ ብወላ ሓደ ከይተተንከፈት ምጽንሓን እሙናት ኣገልገልቱ ዝነበሩ ድማ ደቁ ኮይኖም ስለ ዝጸንሕዎ ስራሕ ኣምላኽ ገሪምዎ ዝብሎ ጠፍኦሞ ዝነበሮ ሓዘን ተቐንጢጡ ቤቶም ካልኣይ ፍጥረት ከም ዝተፈጥሩ ብምሕሳብ ኣብ እምነቶም ጸኒዖም ክርስቲያናዊ ህይወቶም መሊሶም በቲ ዝግበረሎም ነገር ኣደልዲሎም ንኽጋደሉ ሓይልን ጽንዓትን ረኺቦም ስራሕ እግዚአብሔር እንዳኣድነቑ ብምስጋናን ብሓጎስ ቤተ ክርስቲያንን ሃኒጾምን ንብዙሓት ሰባት እንዳሰበኹ ንህዝቢ ሮማ ብዝተገብረሎም ተኣምር ብዙሓት ኣእሚኖም ናብ ክርስትና መለስዎም። ክቡራት ኣሕዋተይ ስራሕ እግዚአብሔር ተመልከቱ እሞ ሰብ ኮይንካ ንዓለም ብብዝሒ ተፈቲንካ ብጽንዓትን ብኣምልኾ እግዚአብሔርን ጸኒዕና ቃላቱ እንተተረዲእና ትዕግስትናን እምነትናን ርኢዩ ከምዚ እዩ ዝኸፍለና። ንሳቶም
ንእግዚአብሔር ኩሉ ይከኣል እዩ። ንኣብርሃም ካብዚ ኣእማን ውሉድ ከተንስኣሎም ይኽእል እየ ከም ዝበሎ ተስፋ ዘይነበራ ስድራ ተመልከቱ። እንታይ ይሰኣኖ መድሃኒ ዓለም ክርስቶስ ክብርን ምስጋናን ይኹኖሞ ኣሜን። ኣብ ዘፍጥረት እውን ተመሳሳሊ ደቂ ያዕቆብ ንሓዎም ንዮሴፍ ንግብፂ ሸይጦም ነቦኦም ወድኻ መይቱ እዩ ሽፋቱ ቀቲሎሞ እዮም ኢሎም ነገርዎ እሞ ኣቦኡ ዮሴፍ ዝሓለሞ ሕልሚ ተርጊሙሉ ክንሱ እቲ ትርጉም ረሲዑ ካብታ ዝፈትዋ ሰበይቱ ራህየል ዝወለዶ ዮሴፍ ስለ ዝሞቶ ብሓዘን ኣብ ዝነበረሉ ጊዜ እግዚኣብሔር ድማ ንጉስ ግብፂ ገይሩ ዓብዪ ታሪክ ክሰርሕ ከሎ ርኢና ኢና። ኩሉ ግዜ ብስራሕ እግዚኣብሔር ደስ ክብለና ይግባእ። ከምዚ ዓይነት ታሪክ ክሰምዕ ከለኹ እምነት ኣቦታት ቅዱሳና ኣብ ስንክሳር ክንገር ከሎ ንነብሰይ ኣዝዩ ዝንዕቃ ብስራሕ ኣቦታትን ብእምነቶምን ድማ ይኾርዕ ብልበይን ብመልሓሰይን ድማ እንቋዕ ኦርቶዶክስ ተዋህዶ ኮንኩ እንቋዕ ወዲ ድንግል ማርያም ኮንኩ ይብል። ኣሜን። ናብ ህይወት ኤዎስጣቴዎስ ንመለስ እሞ ከምዚ ኢሎም እምነቶም ኣጽኒዖም ኣብ ዝነበረሉ ጊዜ ድማ ሰማዕትነት ስለ ዝነበረ ንኤዎስጣቴዎስ ምስ ስድራ ቤቱ ኣብ ጣዖት ስገድ ንጣዖት መስዋእቲ ኣቕርብ ኣብ ዝተባሃለሉ ጊዜ ድማ እቲ ንዝሞተት ህይወት ዝሰኩዕ ብዋልያ ገይሩ ናቱ ሃርበኛ ዝገበረኒ ሰማይን ምድርን ዝፈጠረ ካብ ድንግል ማርያም ዝተወልደ ናይ ነገስታት ንጉስ ናይ ኣማልኽቲ ኣምላኽ ጎይታ ሰራዊት ኢየሱስ ክርስቶስ እንተዘይኮይኑ ንኻልእ ኣይሰግድን ክብል ዝሰግድ ካብ ናብዚ ዝሰግድ ሞት ይሐሸኒ ስለ ዝበለ ብብዙሕ ስቃይን ሞት ስቕለትን ግርፋትን ብዙሕ ተኣምር ገይሩ ብዙሓት ኣረማውያን ኣርኣያ ብምዃን ካብ ኣምልኾተ ጣዖት ብምምላስ ምስ ስድራ ቤቱ በዚ ዕለት 27 መስከረም ብሰማዕትነት ኣክሊል ዓወት ለቢሱ ብዙሕ ድኻምን መከራን ዝተመልአ ዓለም ተፈልዩ ካብታ ናይ ዘለዓለም ሓጎስን ፍስሓን ዝማሬን ይባቤን ዝተመልአ ገነት መንግስተ ሰማያት ዓብይ ታሪክ ብምስራሕ ምስ ስድራ ቤቱ በዚ ዕለት ብሰማዕትነት ዓረፈ። በዚ ዝገበሮ ገድሊ ድማ ቅድስቲ ቤተ ክርስቲያንና ስለ ኤዎስጣቴዎስ መሓረና ወይ ድማ በረኸት ኣቡነ ኤዎስጣቴዎስ የካፍለና እንዳበለት ዓመት መፀ ስንክሳራ ዘኪራ እተኽብሮን እትዝክሮን ኣቦ እዩ ምስ ስድራ ቤቱ። በረኸትን ረድኤቱን ናይ ማር ቅዱስ ኤዎስጣቴዎስ ሰማዕትን ቅዱሳን ስድራ ቤቱን ምስ ኩላትና ይኹን ኣሜን። ካብ ገድሉ ብኸፊል እምበር ነጊርካ ዝውዳእ ኣይኮነን ዝነጠበን ዝጎደለን ብኣፈ ቅዱሳን ትጓሃን መላእክቲ ተኣርመለይ ኣሜን ወኣሜን ወለኩሎ መላእክተ ሰማይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ ዘእስብንቶት አላት ነንብርሃንም ኩሉ ቅዱስ መዚአከ እቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ብሩክ ፍሬ ከርሥኪ ተፈሥሒ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልይ ምህረተ ምእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመይ ይስረለና ኃጣውኢነ ተማይጸነብኪ ተማጸነብኪ ዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን